እግዚኣብሔር ኩሉ ግዜ እንታይ እዩ? ሰናይ እዩ። ምሕረቱ ስለ ዘይውዳእ፣ ረድኤቱ ስለ ዘይውዳእ፣ ደገፉ ስለ ዘይውዳእ ኢና እንታይ ዘለና? ኣብዚ መጺና ነምልኾ ዘለና። ስሙ ዝተባረኸ ይኹን። ናብ ቃል ኣምላኽ ክንከይድ ኢና። ኦኬ፣ ኤፌሶን ምዕራፍ 6፣ ኤፌሶን ምዕራፍ 6 ካብ ጥቕሲ 10 ክሳዕ ጥቕሲ 18 ቃል ኣምላኽ ከነንብብ ኢና። ኤፌሶን ምዕራፍ 6 ካብ ጥቕሲ 10 ክሳዕ ጥቕሲ 18። ኦኬ፣ ብዝተረፈ ኣሕዋተየ፣ ብጎይታን ብጽንዓት ሓይሉ እንታይ ግበሩ? በርትዑ። እቲ ቅልስና ምስ ሕልቅነት ስልጣናት፣ ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር፣ ምስ ምንታይ ኣይኮነን? ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋም ምእንቲ ክትክእሉስ፣ ኩሉ ኣጽዋር ኣምላኽ እንታይ ግበሩ? ልበሱ። ስለዚ በታ እክይቲ መዓልቲ ምቅዋም ምእንቲ ክትክእሉ፣ ኩሉ ምስ ኣስለጥኩም እውን ደው ክትብሉሲ፣ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስናይዚ ኩሉ ነቲ ናይ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት እንታይ ግበሩ? ኣልዕሉ። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሴፍ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እንታይ እንዳገበርኩም? እናጸለኹም እሞ ምስናይዚ እውን ብኹሉ እናተጸመምኩም ስለ ኩሎም ቅዱሳን እንታይ ግበሩ? ብጸሎት ንቕሑ። ክንጽሊ ኢና። እግዚኣብሔር ኣምላኽና፣ ንስኻ ዓቢ ኢኻ፣ ህያው ኢኻ፣ ቅዱስ ኢኻ፣ ዘለኣለማዊ ኢኻ። ኣብ ሞትን ኣብ ህይወትን ስልጣን ዘለካ ኣምላኽ ኢኻ እሞ፣ ዓቢ ኣቦ ስለ ዘለኻና ተባረኽ። ንስኻ ኢኻ ፈጢርካና፣ ንስኻ ኢኻ ብህይወት ክንነብር ትፈቕደልና እሞ፣ ሓያል ኣቦ ስለ ዘለኻና ካብ ዘለኣለም ንዘለኣለም ስምካ ይባረኽ። ሕጂ እውን እግዚኣብሔር ኣምላኽ ቃልካ ክንመሃር መጺና ኣለና። ቃልካ ብመንፈስካ እዩ ተጻሒፉ። መንፈስካ ተዘይገሊጽልና፣ መንፈስካ ተዘየብርሂልና፣ ቃልካ ከነስተውዕሎ ኣይንክእልን ኢና እሞ፣ እግዚኣብሔር ከምቲ ንሊድያ ልባ ዝኸፈትካላ፣ ነቲ ጳውሎስ ዝዛረቦ ዝነበረ ከተስተብህል ልባ ከፊትካ ሓሳብካ ዘረዳእካያ፣ ሓሳብካ ከተረድኣና ክትገልጸልና ንጽሊ ኣለና። ስለ ትገልጸልና፣ ስለ ትረድኣና እውን ነመስግነካ ኣለና። ኩሉ ናይ ጸልማት ኣሰራርሓ፣ ናይ ኣጋንንታዊ ሓይሊ ብሽም የሱስ ክርስቶስ ክብተን ንጽሊ ኣለና። ብክርስቶስ ኢየሱስ ስም ኣሜን። ሎማዓንቲ እንታይ ኢና ክንርኢ? ናይ ሎማዓንቲ ኣርእስትና፣ ኣርእስቲ ሂበዮ ዘለኹ፣ ኣብ ውግእ ደው ክትብል እንታይ ግበር? ኣጽዋር ኣምላኽ ልበስ። ክንሪኦ ኢና ቀስ እንዳበልና። ኣብ ውግእ ከም ዘለና መጽሓፍ ቅዱስ እንታይ ይገብረና እዩ? ይነግረና እዩ። ኣብ ሰላም ኣይኮናን ዘለና፣ ምስ ሕልቅነት ስልጣናት፣ ገዛእቲ እከይ፣ መናፍስቲ እከይ ይብለና ማለት እዩ። ስለዚ ኣብ ውግእ ደው ክትብል ኣጽዋር ኣምላኽ እንታይ ግበር? ልበስ። ጳውሎስ ንሰብ ኤፌሶን ክጽሕፈሎም ከሎ ኣብ ግብረ ሃዋርያት ምዕራፍ 19 እዩ ነዛ ማሕበር እንታይ ገይርዋ? መስሪትዋ። ብ57፣ ኣክቹዋሊ ብ53 ዓመተ ምህረት ድሕሪ ልደተ ክርስቶስ ከይዱ ምስ መስረታ፣ ኣብዛ ከተማ እዚኣ ነዛ ማሕበር እዚኣ ክምስርት ከሎ ከባቢ 3 ዓመት እዩ ኣብቲ ምድሪ ጸኒሑ። ኣብ ቤት ትምህርቲ ጢራኖስ ዝበሃል ኣብኡ እንታይ እንዳገበረ ንደቂ መዛሙርቲ እንዳመሃረ፣ ካብተን ንከባቢ 25 ዓመት ኣገልጊሉ ኣሎ፣ ንከባቢ 35 ዓመት ኣገልጊሉ ኣሎ ጳውሎስ። ኣብቲ ዝኸዶ ጉዕዞ ዘበለ ዘገልገሎ ቦታ ብምሉኡ ዝነውሐ ግዜ ዝገበረ ኣብ ምንታይ እዩ? ኣብ ኤፌሶን እዩ። ንከባቢ ክንደይ ጸኒሑ? ንከባቢ 3 ዓመት ምሂርዎም። እግዚኣብሔር ኣምላኽ ብኢድ ጳውሎስ ብዙሕ ዝዓይነቱ በበይኑ ዓይነቱ ዝኾነ ትምህርትን ተኣምራትን ኣብኡ እንታይ ከም ዝገበረ፣ ከም ዝገበረን ብኢድ ጳውሎስ ከም ዝተገለጸ ኢና ንሪኦ። ኣክቹዋሊ እቲ ትምህርትን ተኣምራትን ክዳን ናቱ እቲ መንዲሉ ከይተረፈ ወሲዶም ኣብ ሰባት ምስ ኣቐመጥዎ ሰባት እንታይ ይኾኑ ነይሮም? ይፍወሱ ነይሮም። ንከባቢ 3 ዓመት ኣብኡ ምስ ጸንሑ እቲ ኣብቲ ከተማ ዝነበረ ህዝቢ እንታይ ክገብሮ ከሎ ኢና ንሪኦ? ንጳውሎስ ክትንስኦ ከሎ ኢና ንሪኦ። ዲሜጥሮስ ዝበሃል ሰብ እንታይ ኢሉ? ጳውሎስ ዝበሃል ሰብ ነዞም ኣማልኽቲ እዚ ንሪኦ ኣለና። ነዛ ዲያና ነዚኣ እዮም ዘምልኹዋ ነይሮም፣ ኣርጢመስ ማለት እዩ። ሰባት እንታይ ይገብር ነይሩ? ነዚ ቅርጺ እንዳሰርሐ ይሸይጥ ስለ ዝነበረ፣ ነቲ ዝሰርሖ ዝነበረ ስራሕ ኣታዊኡ ክቕንስ ስለ ዝጀመረ፣ ነቲ ህዝቢ እንታይ ክገብሮ ከሎ ኢና ንሪኦ? ከለዓዕሎ ከሎ ኢና ንሪኦ። ስለዚ ንጳውሎስ ክቐትልዎ ደልዮም፣ ናብቲ ማእከል ክኣቱ ደልዩ፣ እቶም ኣሕዋት እንታይ ከም ዝገበርዎ፣ ከም ዝመለስዎ ኢና ኣብቲ ጥቕሲ ንሪኦ ማለት እዩ። ስለዚ ከባቢ 2 ዓመት፣ 3 ዓመት ገይሩ ነዛ ማሕበር እንታይ ገይርዋ? መስሪትዋ። ካብ ኤፌሶን እንታይ ክኸውን ነይርዎ? ተገዲዱ ናብ የሩሳሌም ክኸይድ ከሎ፣ ክብገስ ከሎ ኢና ንሪኦ። ኣብታ ከተማ ካብ 200,000 ክሳዕ 500,000 ህዝቢ ዝነበራ፣ ዝቕመጥዋ ዝነበሩ ከተማ እያ። ኣርጢመስ ካብ ናይ ኣቴንስ ቤተ መቕደስ ኣርባዕተ ዕጽፊ ትዓቢ ነይራ። ኣክቹዋሊ ጳውሎስ ሓደ ኣገልጋሊ ክገልጾ ከሎ እንታይ ኢሉ? ንምንታይ ኣብ ኤፌሶን ንከባቢ 3 ዓመት ጸኒሑ ክብል ከሎ፣ ኣብቲ ቦታ ዝነበረ ኣምልኾ ብርቱዕ ኣምልኾ ከም ዝነበረ እዩ ገሊጽዎ። ኣብ መንፈሳዊ ዓለም ከይና ክንሪኦ ከለና፣ መናፍስቲ ኣብ ገለ ኤርያ ብሓይሊ ዝገዝኡሉ ኣሎ። ብሓይሊ ሱር ዝሰድሉ ቦታ ኣሎ። ብቐሊሉ መጺኻ እንታይ ክትገብሮ ዘይትክእል፣ ከተጥቅዖ ዘይትክእል ማለት እዩ። ስለዚ ኣርጢመስ ካብ ናይ ኣቴንስ ቤተ መቕደስ ኣርባዕተ ዕጽፊ እንታይ ትገብር ነይራ? ትዓቢ ነይራ። That's why ጳውሎስ ኣብኡ ን3 ዓመት ጸኒሑ፣ ከባቢ ብዙሓት ዝኾኑ ሰባት ኣብቲ ምድሪ እንታይ ኮይኖም ይብለና? ናብ ጎይታ መጺኦም ድሒኖም። ምስ ደሓኑ ገሊኣቶም ጠንቆልቲ እዮም ነይሮም። ንሰይጣን እንታይ ዝገብሩ? ዘገልግሉ። መጽሓፍቶም እንታይ ገይሮሞ ብለና? ኣንዲዶሞ። እቲ ንሳቶም ዘንደድዎ መጽሓፍቲ ንከባቢ 1000 ዝኾኑ ሰባት ናይ 50 መዓልቲ ናይ ደሞዞም ክፍሊት እዩ ነይሩ። ስለዚ እግዚኣብሔር ኣምላኽ ብኢድ ጳውሎስ ኣብቲ ምድሪ እንታይ ክገብር ከሎ? ክዓዪ ከሎ ኢና ንርኢ። ስለዚ እተን ደቂ ኣንስትዮ ኣብቲ ከተማ ዝነበራ እንታይ ኢለን ዝኣምና? ክትወልድ ኮላ እዛ ኣርጢመስ እዛ ንሪኣ ዘለና ጣዖት ሓይሊ ትህበና እያ ኢለን እንታይ ገብራ ነይረን? ይኣምናን የምልኽኣን ነይረን ማለት እዩ። ደቂ ተባዕትዮ 18 ዓመት ምስ ገበሩ፣ ኣብቲ ቤተ መቕደስ ደቂ ኣንስትዮ ኣለዋ ኣመናዝር። 18 ምስ መልኡ ናብቲ ቤተ መቕደስ ከይዶም ምስተን ኣመናዝር እንታይ ይገብሩ? ይራኸቡ። ስለዚ ምስቲ መንፈስ፣ ምስቲ ኣርጢመስ እንታይ ይገብሩ? ትዛረበና ኣላ ኢሎም ምስኣ ይራኸቡ ነይሮም ማለት እዩ። ስለዚ ጢሞቴዎስ ከም ፓስተር ኮይኑ ኣብ ኤፌሶን እንታይ ኮይኑ ኣገልጊሉ ከም ዝነበረ ኢና ኣብቲ ታሪኽ ንሪኦ። ስለዚ ጳውሎስ ንሰብ ኤፌሶን ክነግሮም ከሎ ነቲ ምዕራፋት ኣብ ክንደይ መቒልዎ? ኣብ ክልተ መቒልዎ። ክልተ ሓሳባት ተዛሪብዎም ጳውሎስ። ብመንፈስ ኣብቲ ናይ ውሽጢ ሰብኩም ብሓይሊ ክትብርትዑ ከምቲ ሃብቲ ክብሩ እንታይ ክገብረኩም? ክህበኩም እጽልየልኩም ኣለኹ ኢሉ። ንምንታይ ነዞም ማሕበር እዚኦም ከምኡ ኢልዎም? መንፈሳዊ ውግእ ኣብቲ ቦታ እንታይ ስለ ዝነበረ? ከቢድ ስለ ዝነበረ። እግዚኣብሔር ኣምላኽ ኣብቲ ናይ ውሽጡ እንታይ ክገብረኩም? ከበርትዓኩም፣ ሓይሊ ክህበኩም፣ እንታይ ክትገብሩ? ደው ክትብሉ። ስለዚ ዝርገት ኣለዎ እሞ ብወይኒ እንታይ ኣይትግበሩ? ኣይትስከሩ። ግና ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዛረብኩምን እንታይ ይምላእኩም ኢልዎም? መንፈስ ይምላእኩም። ሓደ ሰብ ክሰክር ከሎ እንታይ እዩ ዝገብሮ? ይፈልጥኒ። ጽቡቕ ገይሩ ዝሰኸረ ሰብ ብድሕሪኡ ዝገብሮ ንጥፈታት ኣይርድኦን እዩ። ጽቡቕ ገይሩ ይፈልጥኒ እዩ። ስለዚ ጳውሎስ እንታይ እዩ ዝብሎም ዘሎ? ብመንፈስ እንታይ ክገብሩ? ክሰኽሩ። ናይ እግዚኣብሔር መንፈስ እንታይ ክገብሮም? ክገዝኦም። ምስ ገዝኦም ኣብቲ ቦታ እንታይ ክገብሩ? ደው ክብሉ፣ ክዋግኡ፣ መንፈስ ክምልኡ ከም ዘለዎም እዩ እንታይ ዝገብሮም ዘሎ? ዝመኽሮም ዘሎ ንሰብ ኤፌሶን። ስለዚ ክጽሕፈሎም ከሎ ካብ ምንታይ ይጽሕፈሎም ዘሎ? ካብ ሮሜ ይጽሕፈሎም ዘሎ። ምስ ከደ ኣብ ሮም እንታይ ኮይኑ? ተኣሲሩ። ኣብ የሩሳሌም ተኣሲሩ። ካብ የሩሳሌም ናብ ምንታይ ከይዱ? ናብ ሮም ምስ ከደ፣ ኣብኡ ንከባቢ 2 ዓመት እንታይ ኮይኑ? ተኣሲሩ። ምስ ተኣሰረ፣ ጳውሎስ ድሕሪ 5 ዓመት ንሰብ ኤፌሶን እንታይ ክገብሮም ከሎ ኢና ንሪኦ? ክጽሕፈሎም ከሎ ኢና እቲ መልእኽቲ ንሪኦ። ነቲ ምዕራፋት ኣብ ክንደይ ኢና ንመቕሎ? ኣብ ክልተ ርእስቲ ኢና ንመቕሎ። ካብ ምዕራፍ 1 ክሳዕ ምዕራፍ 3 እቲ ዶክትሪን፣ መሰረታዊ ትምህርቲ ኢልና እንታይ ንገብሮ? ንመቕሎ ማለት እዩ። እግዚኣብሔር ኣምላኽ ብክርስቶስ ገይሩ እንታይ ከም ዝገበሮም? ከም ዘድሓኖም፣ ብመንፈሳዊ በረኸት ከም ዝባረኾም፣ ብስሙ ሕድገት ሓጢኣት ከም ዝረኽቡ፣ ብመንፈስ ቅዱስ እንታይ ከም ዝኾኑ፣ ከም ዝተሓተሙ፣ ኣዒንቲ ልቦናኦም ክኽፈት ከም ዝነገሮም፣ ብክርስቶስ ህያዋን ከም ዝኾኑ ከም ዝነገሮም ኢና ንርኢ። ንኣህዛብን ንኣይሁድን ከኣ እንታይ ከም ዝገበሮም? ሓደ ከም ዝገበሮም። ኣብቲ ምዕራፍ 2 ክዛረብ ከሎ ከይድና ክንሪኦ ከለና፣ ኣብ ምዕራፍ 3 እውን እግዚኣብሔር ኣምላኽ እቲ ጳውሎስ ዝሃቦ ኣገልግሎት፣ እቲ ጸጋ ብኡ ከም ዝኾነ፣ ኣብቲ ናይ ውሽጢ ሰብ ክብርትዑ ከም ዘለዎም ክሕብሮም ከሎ ኢና ንሪኦ። ካብ ምዕራፍ 4 ክሳዕ ምዕራፍ 6 ዘሎ ግን ነቲ ዝረኸብዎ ሓቂ ንዕኡ እንታይ ክገብርዎ? ክነብርዎ እዩ ዝዛረቦም ዘሎ። ከም ውሉድ ኣምላኽ፣ ሰዓብቲ ኣምላኽ ኩኑ እንዳበለ እንታይ ገይርዎም? ምዒድዎም። ምዕራፍ 4፣ ምዕራፍ 5፣ ምዕራፍ 6 ከመይ ገይሮም ንጎይታ ኣብ ቤቶም ከም ዝገልጽዎ፣ ከመይ ገይሮም ንደቆም ከም ዘፍቅሩ፣ ከመይ ገይሮም ክዋግኡ ከም ዘለዎም ካብ ምዕራፍ 5 ክሳዕ ምዕራፍ 6 ዘሎ ጳውሎስ እንታይ ክገብሮም ከሎ ክምህሮምን ከትሕዞም እንከሎ ኢና ንሪኦ። ስለዚ ናብቲ ጥቕሲ ክንምለስ ኢና። ኣንጻር መንፈሳዊ ሓይልታት ጸኒዕና ንኽንቀውም እንታይ የድልየና እዩ? ሓይልን ኣጽዋር ጎይታ የድልየና እዩ። ኣብቲ ምዕራፍ 6 ጥቕሲ 10 ክሳዕ ጥቕሲ 12 እንታይ ኢሉ እዩ ጳውሎስ መኺርዎም? ብጎይታን ብጽንዓት ሓይሉ እንታይ ግበሩ? በርትዑ። ንምንታይ እዩ ክብርትዑ ደልይዎም? እቲ ቅልስ ምስ መን ኣይኮነን? ምስ ሕልቅነት፣ ስልጣናት፣ ናይ ጸልማት ገዛእቲ ዓለም ኣብ ምንታይ እዩ? ኣብ ኣየራት እዩ። ምስ ስጋን ደምን ኣይኮነን። ስለዚ ሓይሊ ኣምላኽ ክምልኡ ኣለዎም። ኣጽዋር ኣምላኽ እንታይ ክገብሩ ኣለዎም? ክለብሱ ኣለዎም። እንተ ለቢሶም ጥራዮም ንጸላእ እንታይ ክገብርዎ ዝኽእሉ? ክስዕርዎ፣ ደፊት ክገብርዎ ዝኽእሉ። ስለዚ እንታይ ኢሉ ገሊጹሎም ኣሎ? በርትዑ። ዝገርመኩም ነገር ናይ መናፍስቲ ኣሰራርሓ ክንሪኦ ኢና። ንመናፍስቲ ብዓቕምናን ብሓይልናን ሓንቲ ክንገብሮም ኣይንክእልን ኢና። ዓቕሚ የብልናን። That's why እንታይ ዝብል ዘሎ ጳውሎስ? ኣጽዋር ኣምላኽ ክለብሱ ዝመኽሮምን ዝምህሮምን ዘሎ። ክብርትዑ ደልይዎም ጳውሎስ። መናፍስቲ እዮም። ካብ ሰብ ዝተፈለየ ፍልጠት እዩ ዘለዎም። ካብ ሰብ ዝተፈለየ ሓይሊ እዩ ዘለዎም። መኣስ እዮም ንመናፍስቲ ክስዕሩ ዝኽእሉ? ክብርትዑ ከለዉ፣ ኣጽዋር ኣምላኽ ክምልኡ ከለዉ። ስለዚ እንታይ ኢልዎም ኣሎ? ዝርገት ኣለዎ እሞ ብወይኒ እንታይ ኣይትግበሩ? ኣይትስከሩ። ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉ፣ እናደረስኩምሉ ንሓድሕድኩም እንታይ ግበሩ? እናተዘራረብኩም መንፈስ ይምላእኹም ብሎም ኣሎ። ምብርታዕ የድልየኩም እዩ። እቶም ክትገጥሙሎም እትሓስቡ ዘለኹም መናፍስቲ ኣጽዋር ኣምላኽ እንተዘይ ለቢስኩም፣ መንፈስ ኣምላኽ እንተዘይ መሊእኩም፣ መንፈስ ኣምላኽ ኣብቲ ውሽጢ መንነትኩም እንተዘይ የሐይልኩም፣ እንታይ ክትገብሩ ኣይትክእሉን ኢኹም? ክትስዕርዎም ኣይትክእሉን ኢኹም። በርትዑ ብናይ ጎይታ ሓይሊ፣ በቲ ዲናሙስ ዝኾነ ሓይሉ። ኣብ ግብረ ሃዋርያት እንታይ እዩ ዝብለና? መንፈስ ቅዱስ ናባኻትኩም ምስ ዝወርድ እንታይ ክትገብሩ ኢኹም? ሓይሊ ክትቅበሉ ኢኹም። ንምንታይ ሓይሊ ክትቅበሉ ተጸበይልዎም ጎይታ? ኣብ ቅድሞም ዘሎ ማእለያ ዘይብሉ ነገራት ይጽበዮም ዘሎ። ወንጌል ናብ ኩሉ ዓለም እዮም ከብጽሑ። ኣብ ቅድሞም ዝተማህሩ ሰባት ይጽበይዎም ኣለዉ። ፈሪሳውያን፣ ሰዱቃውያን ዝበሃሉ። ኣብ ኢየሩሳሌም ነቲ ወንጌል ዘይቅበልዎ ብዙሓት ሰባት ኣለዉ። ካብ ኢየሩሳሌም ወፂኦም ናብ ኩሉ ዓለም ክኸዱ፣ ገሊኡ ቦታታት ብናይ ኣምልኾ፣ ብመስዋእቲ፣ ብርኽሰት ዝተታሕዘ ምድሪ እዩ ነይሩ። That's why መንፈስ ቅዱስ ናባታቶም ምስ ወረደ፣ ሓይሊ ምስ ተመልኡ፣ ናይ እግዚኣብሔር ዕዮ ክዓዩ ዝኽእሉ። ኣክቹዋሊ ሃዋርያት ናብ ኩሉ ቦታ ክብተኑ ከለዉ ዘገርም ነገር እዩ። ገሊኣቶም ናብዚ ሕጂ ኣርሜንያን ዝበሃል ዘሎ ቦታ ከይዶም ነይሮም። እንታይ ዓይነት ኣምልኾ ነይሩ ኣብ በዓል ኣርሜንያን መሲልኩም? ገሊኣቶም ሰባት ቀጥታ ምስ መናፍስቲ ይራኸቡ ነይሮም። በቃ መናፍስቲ እንዳረኣዩ እዮም ዘገልግሉ ነይሮም። ሃዋርያት ሓይሊ ምስ ተመልኡ እዮም ነቶም ሰባት ገዚኦሞም ዝነበሩ መናፍስቲ ካብቲ ናይ ሕልቅነት ስልጣናት መንዚዖም ነቶም ህዝቢ ውፅኦሞም። ሓይሊ ተዘይምልኡ ነይሮም ከምኡ ክገብሩ ይክእሉን እዮም። That's why ጎይታ ኩሉ ግዜ ብጽንዓት ሓይሉ እንታይ ክንገብር ዝደልየና፣ ክንብርትዕ ዝደልየና ማለት እዩ። መንፈሳዊ ውግእ እዩ። ቅልስና ምስ ሕልቅነት ስልጣናት እዩ፣ ምስ መናፍስቲ እከይ እዩ። ናይ እግዚኣብሔር ሓይሊ ተዘይተንኪፍካ ስዒርካ ጥሒስካ ክትከይድ ኣይትክእልን ኢኻ። ስለዚ that's why ክብርትዑ ንሰብ ኤፌሶን ነጊርዎም። እቲ ንሳቶም ዘለውዎ ቦታ ከምቲ ዝበልኩኹም ናይ ኣርጢመስ ሓይሊ ናብ ብዙሕ ቦታ ዝምግብ ዝነበረ መንፈስ ኢሉ ሓደ ገልጋሊ ይገልጾ። ናብ ግሪክ፣ ናብ በዓል ገላትያ፣ ካብኡ እዩ፣ ኣብኡ እዩ ነይሩ እቲ ናቱ ሰንተር፣ እቲ ማእከል ናይ ኣምልኾ። That's why ነዞም ማሕበር እንታይ ዝብሎም ዘሎ? ክትብርትዑ ኣለኩም። ብጎይታን ብጽንዓት ሓይሉን በርትዑ። ደው በሉ። ደው ተዘይልኩም ሓንቲ ክትገብሩ ኣይትክእሉን ኢኹም። ናብ ጎይታ እንታይ ምግባር የድልየኩም ኢልዎም? ምጥባቕ የድልየኩም እዩ። ኣነ ናይ ሓቁ ግንዲ ወይኒ እየ፣ ተኻሊኡ ኸዓ እንታይ እዩ? ኣቦ እዩ። ንስኻትኩም እንታይ ኢኹም? ጨንፈር ኢኹም። እቲ ኣባይ ዝጠብቕ እዩ ፍረ ዝፈሪ። ሓደ ኣገልጋሊ ነዚኣ ጥቕሲ ክገልጻ ከሎ እንታይ ኢሉ ገሊጽዋስ፣ ኣብ ዓዲ እንግሊዝ እንታይ ኣጋጢሙ ኢሉ፣ ደቀ መዝሙር እናተማሃርና ከምኡ ብሎም ነይረ። ኣብ ጎይታ ምጥባቕ ዝብል ሓሳብ ንመሃር ነይርና። እቶም ኣብታ ከተማ ሲ፣ ኣብታ ዓዲ፣ እቶም ህዝቢ እንታይ እዮም ዝዘርኡ? ወይኒ እዮም ዝዘርኡ። ሕጂ ኩላቶም እቶም ህዝቢ ወይኒ ዘርኡ እሞ፣ ናይ ሓደ ሰብኣይ ግን ካብቲ ናይ ካልእ ህዝቢ፣ ካብቲ ካልእ ሕብረተሰብ፣ እቲ ናቱ ጀርዲን፣ እቲ ናቱ ወይኒ ብዙሕ የፍሪ ነይሩ። ሽዑ ሓደ መዓልቲ ክሓትዎ መጺኦም። እቲ ንሳቶም ዝገብርዎ ነገር ንሱ ይገብር እዩ፣ ንሳቶም ከኣ ይገብሩ እዮም። ዝተፈለየ ነገር ገይሩ ይፈልጥኒ ካብ ናቶም። ክሓትዎ ምስ መጹ፣ ድሓር ቸክ ተገበርዎ ሲ፣ ኣብ ገምገም ሩባ እዩ ነይሩ ገዝኡ እቲ ሰብኣይ። እቲ ሰራውር ናይቲ ወይኒ ሲ ናብቲ ሩባ ወሪዱ፣ ካብቲ ሩባ መዓልታዊ ይምገብ ነይሩ። That's why ብዙሕ ፍረ ዝፈሪ ነይሩ። መሰጽንዕዎ ከምኡ ኮይኑ ረኺቦሞ ማለት እዩ። That's why ኣብ ዮሃንስ ኣባይ ዝጠብቕ እዩ እንታይ ዝኸውን? ፍረ ዝፈሪ፣ ኣባይ ዝጽጋዕ። ኣብ ጎይታ ምጥባቕ የድልየና እዩ ኣሕዋተይ። ኩላ ዓለም በዚ እከይ ተታሒዛ እያ። ክንሪኦ ኢና። ዎችማን ክገልጾ ከሎ ኩላ ዓለም በዚ እከይ እንታይ ገይሩ ኢልዎ? ተታሒዙ ትብል መጽሓፍ ጽሒፉ ኣሎ። ዮሃንስ ከኣ እንታይ ኢሉ ኣሎ? ኩላ ዓለም በዚ እከይ እንታይ ኮይኑ ኣሎ? ተታሒዙ ኣሎ። ዘይተታሕዘ ነገር የለን። በርቲዕና ንኣምላኽ ከነኽብሮ ንኽእል ሓይሉ ምስ እንምላእ እዩ። ናብኡ ምስ እንጠብቕ እዩ። ገጹ ምስ እንደሊ እዩ። ሃዋርያት እኮ ከማና ሰባት እዮም እኮ። ዝተፈለዩ ሰባት ኣይኮኑን። እንታይ ደኣ እቲ ፍልልይ ተኢልና፣ ሙሉእ ብሙሉእ ጨኪኖም፣ ሙሉእ ብሙሉእ ንኣምላኽ ህይወቶም ሂቦም፣ ሙሉእ ብሙሉእ ናብ ኣምላኽ ጠቢቖም። እግዚኣብሔር ኣምላኽ ብኦም ገይሩ ንምድሪ ኣፕሳይድ ዳውን ክግልብጦ ብ12 ሰባት ማለት እዩ። ስለዚ ጎይታ ብጽንዓት ሓይሉ እንታይ ክንገብር ይደልየና እዩ? ክንብርትዕ ይደልየና እዩ። ብዘይ ሓይሉ ሓንቲ ክንገብር ኣይንክእልን ኢና። ኣብቲ ናይ ውሽጢ ሰብ ብሓይሊ ክትብርትዑ ኢልዎም ከምቲ ዝበልክዎ። ኩሉ ዝንቀሳቐስ ነገራት ተሪኢኹሞ ሓይሊ፣ ኩሉ ዝንቀሳቐስ፣ ዋላ ላፕቶፕ በልዎ፣ ልቺ በልዎ፣ ማሽን በልዎ፣ ኩሉ ነገራት ከይድና ክንሪኦ ከለና እንታይ የንቀሳቕሶ? ሓይሊ እዩ ዘንቀሳቕሶ። ሓይሊ ተዘይብሉ እቲ ነገር ክዓይ ይክእልን እዩ። የሱስ ክርስቶስ ናብ ገሊላ ክመጽእ ከሎ መንፈስ ቅዱስ ተመሊኡ እዩ መጺኡ። ሃዋርያት ናብ ኣገልግሎት ክኸዱ ከለዉ፣ ክብተኑ ከለዉ መንፈስ ቅዱስ ተመሊኦም እዮም ወጺኦም። ኣነ ሓደ ግዜ ይርእዮ ነይረ። ጎይታ ዝኣክል ፍጹም ሰብ፣ ፍጹም ኣምላኽሲ እንድሕር መንፈስ ቅዱስ ምምላእ ተልዮስ፣ ኣነ ንስኻትኩም ከዳ ክንደይ ሓይሊ ክንምላእ ዘየድልየና ማለት እዩ። ስለዚ ኣብ ጎይታ እንታይ ክንገብር ኣለና? ክንብርታዕ ኣለና። ንምንታይ እዩ ምብርታዕ ዘድሊ? ቅልስና ምስ ሕልቅነት ስልጣናት ስለ ዝኾነ፣ ምስ እክያት መናፍስቲ ስለ ዝኾነ፣ ምስ ሰብ ኣይኮነን። ብዙሕ ግዜ ኣብቲ መንፈሳውነት ጽቡቅ ጌርና ስለ ዘይኣተና፣ ሰብ ዝኾነ ነገር ገብረና ከሎ ምስቲ ሰብ ኢና ንባስ። መጽሓፍ ቅዱስ ዝነግረና ግን እቲ ቅልስና ምስ መን ኣይኮነን? ምስ ሰብ ኣይኮነን። ምስ ድሕሪ ሰብ ኮይኑ ዝዓይ ሓይሊ ኣሎ፣ መንፈስ ኣሎ። ንዑ ኢኻ ትብትኖ። ኣብ መራሕቲ በሎ፣ ኣብ ውልቀ ሰባት በሎ፣ ኣብ ኩሉ በልዎ። ንሳቶም እዮም ብድሕሪት ኮይኖም ዝዓዩ። መጽሓፍ ቅዱስና ምስ ሰብ ኣይኮነን ቅልስና ዝብለና። ግን እቲ ናትና ብጽሕና ክሪኦ ከለኹ ገና ስለ ዝኾነ ምስ ሰብ ክንጋፈጥ ኢና ህይወትና ንሪኣ። ጳውሎስ ግን ዝብሎም ዘሎ እንታይ እዩ? ቅልስና ምስ ሕልቅነት ስልጣናት ናይ ጸልማት ገዛእቲ ዓለም መናፍስቲ እከያት ኣብ ምንታይ እዩ? ኣብ ኣየራት እዩ። ምስ ሰብ ኣይኮነን፣ ምስ ስጋን ደምን ኣይኮነን። ኣብ ገለ ናይ ገለገለ ሰብ፣ ዋላ ናይ ገሌና ጸሎት እኮ ከም ገለ ሰብ ተቖጢዕካ እኮ ድፍኣዮ ንቆል። ኣብ ከምኡ ዓይነት ነገር እግዚኣብሔር ኣይሓብርን እዩ። ወዲ ጋንታኻ እንዲኻ ክትገብሮ ትደሊ ኣብ ገለ ቲፎዞኻ ክኸውን፣ እሱ ምስ ቃሉ እዩ ዝውግን። ነዚ እንዳረኣኽዎ ከለኹ ምሕረት ግበረለይ ይብሎ ነይረ ንኣምላኽ። ንሰባት ኣብ ኣገልግሎት ገሊኡ ሰብ ዘድክመካ ኣሎ፣ ገሊኡ ሰብ ከዓ ዘፋጥነካ ኣሎ። ልብኻ ዝተሓዘሉ ግዜ ሰዓታት ኣሎ። ግን እንዳንበብኮ ከለኹ እግዚኣብሔር ኣምላኽ ምሕረት ግበረለይ ኢለ። ለካ እቲ ቅልስ ብድሕሪት እዩ። ሰብ ክፉእ ነገር ዝገብር ተደፊኡ እዩ፣ ፈትዩ ኣይኮነን። ሰብ ሰናይ ነገር ዘይገብር ተኣሲሩ እዩ፣ ተታሒዙ እዩ። ስለዚ ጳውሎስ እንታይ ይብል ኣሎ? የጠንቅቕ ኣሎ። ቅልስኩም ምስ መን ኣይኮነን? ምስ ሰባት ኣይኮነን። ምስ መናፍስቲ እከይ እዩ። ምስ ሕልቅነት ስልጣናት እዩ። ንቕሑ። ክትዋግኡ ከለኹም ምስ ሰብ፣ ኣብቲ ምዕራፍ 4 ከምኡ ኢልዎም ኣሎ። ሰዓብቲ ኣምላኽ ኩኑ፣ ኣነ ብጎይታ እሱር፣ ሰዓብቲ ኣምላኽ ኩኑ እንዳበለ ክምዕዶም ከሎ፣ ነቲ ሕብረት ብማእሰር ሰላም እሰርዎ ኢሉ። ብትሕትና ብህድኣት ዘበለ ነንሕድሕድና እንዳተገዛዛእና ክንከይድ እዩ ዝነግረና። ዝተንከፈካ ይፍረስ ይነቐል እንዳበልካ ኣይኮንካን ትኸይድ ኣብ ክርስትና። ሓደ ግዜ እኮ እንታይ ዓይነት ወንጌል ተቐቢልና ኣለና እኮ እዩ ዋላ ናይ ሕቶ ዝኾነኒ። እቲ ቃል ዝብለና ንሕና ንነብሮን ከወዳድሮ ከለኹ ይግረም ሓደ ሓደ ግዜ ማለት እዩ። ስለዚ ቅልስና ምስ መን ኣይኮነን? ምስ ሰብ ኣይኮነን፣ ምስ ስጋን ደምን ኣይኮነን፣ ምስ ሕልቅነት ስልጣናት እዩ። ኦኬ፣ እቲ ቅልስና ክብሎ ከሎ ጳውሎስ ነቲ ቃል ካበይ ወሲድዎ መሲልኩም? ትሪኦ ኣለኹም? ካብ ናይ ግሪካውያን ቃል እዩ ወሲድዎ እቲ ሓሳብ፣ ካብ ናቶም እዩ ወሲድዎ። ግሪካውያን ዝጥቀሙሉ ዝነበሩ ፓለ ዝበሃል፣ ፓለስትራ ዝበሃል ስታዲዩም ነይሩ። ግሪካውያን እንታይ ዝገብሩሉ? ኣትሌቲክ፣ ኦሎምፒክ ጌም ካብኦም፣ ብሳቶም እንዲዮም ጀሚሮሞ፣ ካብኦም እንዲ መፅዩ። ኣብኡ እንታይ ነይሩ? ቦክሲን፣ ቦክስ ይፃወቱ ነይሮም ኣብቲ ቦታ፣ ቅልስ ይፃወቱ ነይሮም። ንሳቶም ጽቡቅ ገይሮም ነቲ ቅልስና ዝብል ይርድእዎ እዮም። ስለ ዝርድእዎ እዩ ብቃሎም እንታይ ዝገብሮም ዘሎ? ዘረድኦም ዘሎ። እዚ ኪክ ቦክሰር እዚ ሕጂ ንሪኦ ዘለና ኣብ ዓለምና እንታይ እዩ? ከምቲ ግሪካውያን ዝፃወትዎ ዓይነት ጌም ኣይኮነን ነይሩ። ሕጂ ሕጊ ኣለዎ፣ ምሽ? ሕጊ ኣለዎ። ሰብ ከይመውት ዳኛ ኣሎ፣ እቲ ሓደ ተታሃሪሙ ደው የብል። ሕጊ ኣለዎ ሕጂ ሰብ ንኸይሰ። ብበዓል ጳውሎስ ዘመን ግን ከምኡ ኣይኮነን ነይሩ። ሓደ ሰብ ኣነ ቦክስ ክፃወት ኢሉ እንተሓሲቡ፣ ምስ ሓደ ሰብ ክገጥም ኢሉ እንተሓሲቡ እንታይ ይገብሩ ነይሮም መሲልኩም? ጨርቂ ብኢዶም ጠምጢሞም ብላዕሊ ሓፂን እዮም ዝጥምጥሙሎም። ኣክቹዋሊ ሰብ ናብቲ ቦታ ምስ ኣተወ፣ ክዋጋእ፣ ክበኣስ ምስ ኣተወ ዝምለስ ሰብ ውሑድ እዩ። መብዛሕትኦም ኣብኡ እዮም ዝሞቱ። That's why እቲ ቅልስ ቀሊል ኣይኮነን ዝብሎም ዘሎ ጳውሎስ። የረድኦም ኣሎ በቲ ናቶም ቋንቋ። ፓለስትራ ትፈልጥዎ ኢኹም። ንስኻትኩም እትፃወቱሉ ጌም፣ ኦሎምፒክ ጌም። ኣብኡ ሰባት ክሳዕ እንታይ እዮም ዝፃወቱ? ክሳዕ ሞት። ስለዚ እቲ ቅልስ ምስ መናፍስቲ ዓለም ከዓ ከምኡ እዩ። ቦታ ክንቦም፣ ስፍራ ክንቦም ኣይደለየናን እዩ እግዚኣብሔር። ክንሪኦ ኢና፣ ኣፅዋር ኣምላኽ ምልባስ ዝብል ሓሳብ ኣብ መወዳእታ ክንሪኦ ኢና፣ ናብኡ ስለ ንኸይድ ማለት እዩ። ዛክ ፖነን እንታይ ኢሉ እዩ? ኣብ ዘፍጥረት ምዕራፍ 3 እንታይ ኢሉ ገሊፅዎ? እግዚኣብሔር ኣምላኽ ኣብ ሰብን ኣብ ሰይጣንን ተኺልዎ ዘሎ ጽልኢ ወዲ ሰብ የዒንቱ ተኸፊቱ እንተዝሪኦ ኢሉ። We can't entertain ኢሉ። ምስ ሰይጣን ኢንተርቴይን ኣይትገብርን ኢኻ። ኣክቹዋሊ እቲ ክርስትና ጽቡቅ ገይሩ ክርድኦ ዝጀመረ ሰብ ነቂሑ ኮንሸስ ኮይኑ እዩ ዝንቀሳቐስ። ዴቪድ ቦውሰን ዝበሃል ኣገልጋሊ እንታይ ኢሉ? ሓደ ምእመኑ መጺሲ፣ ኣነ እዚ ሰይጣን መንፈስ ገለ ትብልዎ ገለስ ኣይርዳእንን ኢሉ። ሕፅር ኣቢሉ ኻ መሊስሉስ። በቃ እቲ ምስ ጎይታ ዘለካ ርክብሲ ውሽጢ ዝኣተወ ኣይኮነን ኢሉ መሊስሉ ማለት እዩ። ሓፃር እያ። ብሙሉእ ሓይልኻ ናብ ጎይታ ክትቀርብ ተጀሚርካ፣ ክትፅጋዕ ተጀሚርካ ግን ረዚስት ክገብሩኻ ይጅምሩ፣ ክፃብኡኻ ይጅምሩ ማለት እዩ። ዎችማን እንታይ ኢሉ ይዛረብ? ንኣምላኽ ከኽብሮ እየ፣ ክግዛእ እየ፣ ህይወተይ ንዕኡ ክህብ እየ ኢልካ ኣብ ዝሓለንካሉ ሰዓት ሽዑ እዩ ዝትስኣካ ኢሉ። ምክንያቱ ኣብቲ ናይ ጸልማት ኪንግደም ንስኻ ሞስት ዋንትድ ኢኻ ኢሉ፣ ትድለ ኢኻ። እንድሕር ናብ ጎይታ ጽቡቅ ጌርካ ተዘይተጸጊዕካ እንታይ ኢሉ ክደልየካ? ቁሪ ናበይ ኢኻ ዝበሃል ኣዘራርባ ኣሎ ምሽ? ትሑዝ ኢኻ። መንፈሳዊ ዓለም ብትኽክል ተረዲእካ ዶ ክትብል ተጀሚርካ ግን ትቕልስ ክርዳእካ ይጅምር ማለት እዩ። ስለዚ መን እዮም መኣስ ተፈጢሮም ከመይ ይዓዩ ምምሃር የድልየና እዩ መናፍስቲ ክንሪኦ ከለና። ስልጣናት መላእኽቲ፣ እዚ ሓሳብ ሕልፍ ሕልፍ እንዳበልኩ ከትሕዘኩም እየ። ምኽንያቱ እቲ ቅልስ ምስ ሕልቅነት ስልጣናት ስለ ዝኾነ። መላእኽቲ መኣስ እዮም ተፈጢሮም? ጎይታ የሱስ ክርስቶስ፣ ኣቦ፣ መንፈስ ቅዱስ እንታይ ከም ዝገበርዎም እዩ ዝነግረና? ከም ዝፈጠርዎም። ንኹላቶም መላእኽቲ፣ ዝረአ ዘይረአ ጎይትነት፣ ሕልቅነት፣ ስልጣናት ብመን ከም ዝተፈጠረ? ብጎይታ ከም ዝተፈጠረ ይነግረና። ገሊኣቶም መላእኽቲ እንታይ እዮም? ብቐጥታ ናብ ምንታይ ዝመፁ? ናብ ክብሪ ኣምላኽ መፂኦም ዘገልግሉ እዮም። ናብቲ ናቱ ህልውና መፂኦም ንኣምላኽ እንታይ ዝገብርዎ እዮም? ዘገልግሉ እዮም። ገሊኣቶም ክሩቤል ንብሎም ኣብ መፅሓፍ ቅዱስ ኣለውና፣ ሱራፌኤል ኣለዉ፣ እንደገና ዙፋናት ኣለዉ። እቶም ካልኣይ ከዓ መደብ ኣምላኽ ኩሉ ጠፈር እንታይ፣ ኣብ ጠፈር እንታይ ክገብሩ ዝንቀሳቐሱ እዮም? ከፈጽሙ ዝንቀሳቐሱ እዮም። እግዚኣብሔር ዝፈጠሮም እዮም። ግዝኣት ኣለዉ፣ ስልጣናት ኣለዉ፣ ሓይልታት ኣለዉ። እግዚኣብሔር ኣምላኽ ንኽብሩ እንታይ ገይርዎም? ፈጢርዎም። ንናቱ ሓሳብ እንታይ ክገብሩ? ከገልግሉ እዩ ፈጢርዎም። ስለዚ ብሰባት ብቐረባ እንታይ ዝገብሩ ኣለዉ? ካልኦት መላእኽቲ ዘገልግሉ ኣለዉ። ሽመታት ሊቀ መላእኽትን ገብርኤልን መብዛሕትኡ ናብ መን ኢና ንሪኦም? ናብ ሰባት ክለኣኹ ኢና ንሪኦም። ናብ በዓል ዳንኤል፣ ናብ በዓል ዘካርያስ፣ ናብ በዓል ማርያም መፂኦም እንታይ ክገብሩ ከለዉ? ካብ ኣምላኽ መፂኦም መልእኽቲ ክህቡ ከለዉ ኢና ኣብ ቃል ኣምላኽ ንሪኦም። ኣርባዕተ ነፍሳት ከም ዘለዉ እውን ይነግረና። ኣብ መፅሓፍ ቅዱስ ከይድና ክንሪኦ ከለና እግዚኣብሔር ኣምላኽ ዝፈጠሮም መላእኽቲ ኣእላፋት ኣሻሕ ምዃኑ እዩ ዝነግረና። ኣብ ራእይ ዮሃንስ ከይድና ክንሪኦ ከለና፣ እንደገና ኣብ ዳንኤል ከይድና ክንሪኦ ከለና፣ ቢልየንስ ኤንድ ቢልየንስ መላእኽቲ እንታይ ከም ዝገበረ? ከም ዝፈጠረ። ክፈጥሮም ከሎ ግን እንታይ ገይሩ እዩ ፈጢርዎም? ፍቓድ ዘለዎም ገይሩ እዩ ፈጢርዎም። ወይ ንኣምላኽ ክግዝኡ ወይ ካብ ኣምላኽ ክዓልዉ ክርሕቁ ማለት እዩ። ስለዚ ፍቓድ ዘለዎም ገይሩ ስለ ዝፈጠሮም ሰይጣን እንታይ ክንገብር ከሎ ኢና ንሪኦ? ክዓሉ ከሎ ኢና ንሪኦ። ካብ ሰብ ዝለዓለን ፍልጠትን ሓይልን ኣለዎም መናፍስቲ። መላእኽቲ ምስትውዓል ኣለዎም። እንሆ ኸዓ የሱስ ወዲ ዳዊት፣ ወዲ ኣምላኽ፣ ምሳኻ እሞ እንታይ ኣሎና? ቅድሚ ግዜኡ ከተሳቀየና ናብዚ መጺኻ እንዳበሉ እንታይ ክገብሩ ከሎ ኢና ንሪኦም? ክጭርሑ ከለዎ ማለት እዩ። ስምዒት ኣለዎም። መላእኽቲ ፍቓድ ኣለዎም። እግዚኣብሔር ኣምላኽ ምስ ፈጠሮም ምርጫኦም ክመርፁ እዩ። ዋላ ንዓና ከምኡ እዩ ጌርና። ምስ መረፀና ፍቓድ ሂብና እዩ ኣምላኽ። ንሳቶምን ንሕናን ግን ነቲ ፍቓድ እንታይ ክንገብሮ ከሎ ኢና ንሪኦ? ከነበላሽዎ ከሎና ኢና ንሪኦ ማለት እዩ። ዓቕሞም ከይድና ክንሪኦም ከለና ኣብ ንጉስ ህዝቅያስ መፅሓፍ ቅዱስ ሜይቢ ተንቢብኩሞ፣ ሓደ መልኣኽ ክንደይ ህዝቢ ቀቲሉ? ናይ ኣሶር ህዝቢ ወታደራት። ሓደ መልኣኽ መፂኡ 185 እንታይ ቀቲሉ? ሽሕ ሰባት ቀቲሉ። ሓደ መልኣኽ። እንታይ ዓይነት ምዃኖም ክንፈልጦም ኣለና። ስለዚ ሰይጣን እንታይ ከም ዝኾነ፣ ከም ዝወደቐ ቃል ኣምላኽ ይነግረና። እንታይ ክመስል ደልዩ? ንኣምላኽ ክመስል ደልዩ፣ ናብ ሰማይ ክድይብ ደልዩ፣ ንዙፋነይ ልዕል ከብሎ ኢሉ ሓሲቡ፣ ልዕሊ ኸረን ማሕበር ክቕመጥ ኢሉ ሓሲቡ፣ ኣብ ርእሲ ደበናታት እንታይ ክግበር ኢሉ? ክቕመጥ ኢሉ ሓሲቡ፣ ነቲ ኣዝዩ ልዑል ክመስል ኢሉ። እግዚኣብሔር ኣምላኽ ከኣ እንታይ ገይርዎ? ካብ ሰማይ ደርብይዎ ማለት እዩ። ምስ ደርበዮ ብዙሓት መላእኽቲ ሒዙ እንታይ ከም ዝኾነ፣ ከም ዝወደቐ እዩ ዝነግረና ማለት እዩ። ስለዚ ምስ ወደቐ እንታይ ኮይኖም መላእኽቲ? ኣብ ክልተ ተመቒሎም። ንኣምላኽ ዘገልግልዎ ቅዱሳንን ርኹሳትን ተባሂሎም ተፈላልዮም ማለት እዩ። ኣብ ሰማይ እቲ ኲናት ጀሚሩ። ኣብ ራእይ ዮሃንስ ምዕራፍ 12 ከይድና ክንሪኦ ከለና፣ እቲ ኣብ ሰማይ ዝጀመረ ኲናት ከኣ ናብ ሰባት እንታይ ክገብሮ ከሎ? ከተኣታትዎ ከሎ ኢና ንሰይጣን ንሪኦ። ስለዚ ጽልዎም፣ ኣብዚ ሕጂ ንእሽተይ ሓሳባት ክርኢ። ሰይጣንን ኣጋንንትን ኣብ ደቂ ሰባት ዘምጽዎ ሳዕቤን ጽልዋ እንታይ እዩ? ዘምጽዎ ጽልዋ ኣብ ፖለቲክስ፣ ዎችማኒ ከይድና ክንሪኦ ከለና፣ እታ ንዓለም ኣይተፍቅርዋ ትብል መጽሓፉ ክዛረብ ከሎ፣ ኩሉ ብምንታይ ከም ዝተታሕዘ፣ በቲ እከይ ከም ዝተታሕዘ እዩ ዝነግረና። ኣብ ፖለቲክስ ከይድና ክንሪኦ ከለና፣ ጽልዋ ከም ዘምጽእ ሰይጣን፣ ኔሮ ክንደይ ኣመንቲ ቀቲሉ፣ ብዙሓት ኣመንቲ ከም ዝቐተለ፣ ብድሕሪኡ ዝመጹ ነገስታት እውን ብዙሓት እንታይ ከም ዝገበሩ፣ ከም ዝቐተሉ፣ በዓል ስታሊን፣ በዓል ሂትለር፣ በዓል ማኦ፣ ማእለያ ዘይብሎም ሰባት ክንገልጽ ንኽእል ኢና። ኣብ መጽሓፍ ቅዱስ እውን ነገስታት እስራኤል ከባቢ 32 ዝኾኑ ብናይ ሰይጣን ኣሰራርሓ እንታይ ኮይኖም ተጸልዮም ካብ ናይ እግዚኣብሔር ህልውና ክርሕቁ ከለዉ ኢና ንሪኦም ማለት እዩ። ስለዚ ኣብ ፖለቲክስ እንታይ የምጽእ እዩ? ተጽዕኖ የምጽእ እዩ። ኣብ ኤዱኬሽን፣ ኣብ ኤዱኬሽን እንታይ ዝብል ሓሳብ ወሲኖም ኣለዉ? ኣብ ስኮትላንድ፣ ንቆልዑት ሓሳብ ረእይዎ። ከባቢ ሓሙሽተ ነጥብታት። ንቆልዑት ከመይ ገይሮም ጾታዊ ርክብ ከም ዝጅምሩ ኣብ 14 ዓመት፣ ከመይ ገይሮም ብዛዕባ ርኽሰት፣ ብዛዕባ ኮንዶም፣ ኩሉ እዚ ነገራት እዚ፣ ብዛዕባ ግብረ ሰዶም፣ ከይተረፈ መምሃራኖም ኣብ ጥቕኦም ቀሪቦም እንታይ ክገብርዎም? ክምህርዎም፣ ክሕግዝዎም ኣብ ቤት ትምህርቲ ኣእትዮም ኣለዉ እዚ ሓሳብ እዚ። ነገስታት ይጸሉ፣ ቤት ትምህርታት ይጸሉ። ሕጂ ኸይድና ብፍላይ ክንሪኦ ከለና ኣብ ቤት ትምህርታት ብዛዕባ ሰይጣን ከይተረፈ ዝመሃሩሉ ዓይነት ባይታ የንጽፍ ኣሎ ማለት እዩ። ሳይንስ፣ ቴክኖሎጂ፣ ብዛዕባ ብዙሕ ክንዛረብ ኣይንክእል ኢና። ኣብ ምንታይ ይጸልዎ ከረዳእኩም ስለ ዝደለኹ እየ። ሰብ ከይድሕንን ብመንፈሳዊ ፍልጠት ከይዓብን ይተግህ። ጳውሎስ ናብ ቆጵሮስ ትበሃል ዓዲ ምስ ከደሲ መጀመርያ ኣገልግሎቱ ምስ ጀመረ፣ ወንጌል ክዛረብ መንፈስ ኣምላኽ ምስ ለኣኾ፣ ሓደ ጠንቋሊ ባረ የሱስ ዝበሃል እዩ ገጢሞ። ነቲ ጳውሎስ ዝበሃል ወንጌል ክሰምዕ ደልዩ፣ ክነግርዎ ምስ ደለዩ፣ እቲ ባረ የሱስ ዝበሃል እንታይ ክገብሮ ከሎ ኢና ንሪኦ? ክኽልክሎ ከሎ፣ ወንጌል ንኸይሰምዕ። ኤሊማስ ጠንቋሊ ኢልዎ ኣሎ ግብረ ሃዋርያት ምዕራፍ 13። ኣብ ዓለምና ዘይደሓነ ህዝቢ 6.5 ቢልዮን እዩ። ከይገርመኩም፣ 6.5 ቢልዮን ህዝቢ ዓለም ኣይደሓነን። ስለዚ መናፍስቲ ኣብ ክልተ እዮም ዝኽፈሉ። ገሊኣቶም ንሰብ ከይድሕኑ እንታይ ይገብሩ? ይቃለሱ። ናብ ጎይታ ከይመጽእ፣ ንጎይታ ከይስዕብ፣ ንጎይታ ከይክተል እንታይ ይገብርዎ? ይቃለስዎ። ገሊኣቶም ከዓ ብፍልጠት ኣምላኽ ከይንዓቢ ይዓግቱኻ ማለት እዩ። ጳውሎስ ንሰብ ኤፌሶን እንታይ ኢሉ ጽሒፉሎም ነይሩ? ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ መንፈስ ጥበብ መንፈስ ምግላጽ ክበኩም ንኣምላኽ ክትፈልጥዎ ኢሉ ጸልዩሎም ነይሩ። ንሰብ ቆሎሴ እውን ጥበብን ኣእምሮን እግዚኣብሔር ኣምላኽ እንታይ ክገብረኩም? ክመልኣኩም። ብኹሉ ሰናይ ዘበለ ብፍልጠት ኣምላኽ እንታይ እንዳገበርኩም? እንዳዓበኹም ክትከዱ። ናይ እግዚኣብሔር ድሌት ዝደሓና ደቁ ክንዓቢ እዩ። እንዳወሰኽና ክንከይድ እዩ። ኣብ ገለ እኮ 20 ዓመት ጌርና እኮ ወላ ሓንቲ ለውጢ ኢና እኮ ዘይንርኢ። ሓደ ብድሕረና ዝመፀ 2 ዓመት ገለ 3 ዓመት ዝተማሃረ ገዲፍካ። ንሰባት ንኸይዓብዩ እንታይ ይገብሩ መናፍስቲ? ይቃወሙ። ብፍልጠት ከይንውስኽ፣ ንኣምላኽ ከይንፈልጦ እንታይ ይገብሩና? ይዓግቱ ማለት እዩ። ሳልሳይ ዝገብርዎ ንሰብ ፖሰስድ ይገብሩ። ሙሉእ ብሙሉእ ንሰብ እንታይ ይገብርዎ? ኮንትሮል ገይሮም ገዚኦም ሓሳቦም የፈጽሙ ማለት እዩ። ንስኻትኩም ከም ንብረት እዛ ዓለም እዚኣ መንፈሱ ሕጂ ኣብ ደቂ ዘይምእዛዝ ዝዓይ ዘሎ ሓለቓ ስልጣን ኣየራት ተገዚእኩም ነይርኩም ኢሉ ጳውሎስ። ሕማም ክልእኹ ይኽእሉ። ንሰብ ከዕብድዎ ከጸልልዎ ይኽእሉ። ሙሉእ ብሙሉእ ኣብ ነፍሱ፣ ኣብ ስምዒቱ፣ ኣብ ፍቓዱ ኣትዮም ገዚኦም ሓሳቦም ከተግብሩ ይኽእሉ እዮም። ክሳዕ እቲ ሰብ ምፍታሕ፣ ክሳዕ ሓራ ክኸውን ክሳዕ ዝስእን ማለት እዩ። ንሰብ እንታይ ክገብርዎ ይኽእሉ እዮም? ፖሰስድ ክገብርዎ ይኽእሉ እዮም። ንሰብ እውን ክጸልውዎ ይኽእሉ እዮም። ኣካን ሓደ ግዜ እንታይ ገይሩ ኣብ እስራኤል? ናብ ውግእ ምስ ከዱሲ ናብ ያሪኮ ምስ ከዱሲ ነቲ ንብረት እንታይ ገይርዎ ብለና? ተመንይዎ። ድሒንካ ከለኻ ዋላ ክጸልዉኻ ይኽእሉ እዮም፣ ኣብ ነፍሲ ማለት እዩ። ንዝደሓነ ሰብ ፖሰስድ ክገብርዎ ኣይክእሉን እዮም። ግን ኣብ ህይወቱ እንታይ ከምጽኡ ይኽእሉ እዮም? ጽልዋ ከምጽኡ ይኽእሉ እዮም። ንጉስ ዳዊት ንባትሴባ ምስ ረኣያ ተጸልዩ። እታ ማዕጾ እቲኣ ምስ ከፈታ ንዕኡን ንናቱ ወለዶን እያ ዋጋ ክፊላቶ። ኣብ ቤት ኣምላኽ ምስ ኣሕዋትካ ብሓድነት ከይትዓቢ፣ ብሓድነት ከይተገልግል፣ ብኽፉእ ነገራት ክጸልዉኻ ይኽእሉ እዮም እንድሕር ዕድል ተሂብካዮም። ይሁዳ እንታይ እዩ ዝብለና ቃል ኣምላኽ? ገንዘብ ይፈቱ ከም ዝነበረ እዩ ዝነግረና። ቀስ እንዳበለ እንታይ ክገብር ጀሚሩ? ከልዕል ጀሚሩ። እንዳሰረቐ ክኸይድ ጀሚሩ። ኣብ መወዳእታ ንጎይታ እንታይ ክገብሮ ከሎ? ክሸጦ ከሎ ኢና ንሪኦ። ሙሉእ ብሙሉእ እቲ መንፈስ ክኣትዎ ከሎ ኢና ንሪኦ። ቀስ እንዳበለ እዩ ክጸልወካ ዝጅምር ማለት እዩ ዕድል ተሂብካዮ። That's why እቲ ኣጽዋር ኣምላኽ ምልባስ ዝብል ክንሪኦ ኢና። ግብሪ ስጋ ኣብ ህይወትና ዝሓለፈ ግዜ ተማሂርናዮ ነርና። ግብሪ ስጋ ኣብ ህይወትና እንድሕር ንኽንቀሳቐስ ዕድል ተሂብናዮ፣ እንተፈቒድናሉ፣ ኣብኡ መጺኦም ክዓይዮም ግራውንድ ዝረኽቡ፣ ክጸልዉኻ ይጅምሩ ማለት እዩ። ሻራ፣ ቅንኢ፣ ባእሲ፣ ኣምልኾ ጣዖት፣ ፍቕሪ ገንዘብ፣ እዞም ነገራት እዚኦም ካብ ህይወትካ እንድሕር ተዘየርሒቕካዮም ክጸልዉኻ ይኽእሉ እዮም። ኣብ ኤፌሶን እንታይ ኢሉ ኣሎ? ስፍራ ኣይትሃብዎ ኢሉ። ኣብ ቀዳማይ ጴጥሮስ ምዕራፍ 5 እንታይ ኢሉ? ዝውሕጦ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ? ይዘውር ኣሎ። ንቕሑ። ምንቃሕ የድሊ ማለት እዩ። ክመጽእ ከሎ እንታይ እዩ ዝገብር? ክሓርድ፣ ክቐትል፣ ከጥፍእ እዩ ዝመጽእ። ኣብ ህይወትና ጽልዋ ከይገብር ክንጥንቀቕ ኣለና ማለት እዩ። ነገራት ዲለይ ይገብር። እግዚኣብሔር ኣምላኽ ኣብ ህይወትካ ክኸውን ዝሓሰቦ ነገራት ክዓግት ይጅምር። ክንሪኦ ኢና። ኣጽዋር ኣምላኽ እንተለቢስና ግን ብዙሕ ነገራት ክንዓይ ከም እንኽእል ማለት እዩ። ዳንኤል ኣብ ምዕራፍ 10 ኸይድና ክንሪኦ ከለና፣ ምስ ጸለየ ናብ ጎይታ እንታይ እዩ ዝብለና? መልእኽቲ ክመጽእ ነይርዎ። ገብርኤል ኣብ ሰማይ ተዓጽዩ ንኸባቢ 21 መዓልቲ ዲለይ ኮይኑ እቲ መልእኽቲ ናብ ዳንኤል ከይመጽእ። መን እዮም ክንፈልጥ ኣለና። ናይ ጸላኢኻ ኣካይዳ ሓይሉ ተፈሊጥካ ኢኻ ምሽ ጽቡቅ ጌርካ ክትነቅሕ ትጅምር። መን ምዃኑ ምስ ፈለጥካ ክትፈልጦ እኮ ዘይደልየካ፣ ከታልለካ እዩ ዝደሊ። ንቕሓት ክህልወካ ኣይደልን እዩ። ንቕሓት ተሊካ ሞይት ኣይክትግዝኣሉን ኢኻ፣ ኣይክጥቀመልካን እዩ። ስለዚ ነገራት እንታይ ይገብር? ዲለይ ይገብር ማለት እዩ። ደሲቨር ኢልዎ ኣሎ፣ የታልለካ። ብፍላይ እዚ ዝና ክብሪ ትደሊ ተኾንካ ንቓል ኣምላኽ ተርጒሙ ክምህረካ ይጅምር ማለት እቲ ሞቲቭ ጥዑይ ተዘይኮይኑ ማለት እዩ። ሓደ እንታይ ኢሉ ይዛረብ ነይሩ? ንእንግሊዛዊ ከተሐጉሶ ተደሊኻ ሻሂ ሃቦ ኢሉ። ንኣሜሪካ ከተሐጉሶ ተደሊኻ በርገር ሃቦ ኢሉ። ንኣፍሪቃ ከተሐጉሶ ተደሊኻ ማይክ ሃቦ ኢሉ። ሻምዳ ሓደ ግዜ ዒራ ክንለካ ኣለና ብለኒ ነይሩ። ዝና ክብሪ ክደሊ ተጀሚርካ ዳይቨርት ክገብሮ ይጅምር ህይወትካ። ትማሊ ዝኾነ ምንጋፍ ይርኢ ነይረሲ፣ ጸሎት ይርኢ ነይረ ሓደ ገልጋሊ እናምሃር። እስኻ ምስ ጸለኻላ ብኸምዚ መዓልቲ ገለ፣ ኣነ ሽዑ ይሓስብ ነይረ፣ ናብ ምንታይ ለቨል ኢና ወሪድና? ኣነ ንሓደ ሰብ ጸልየሉ ተፈዊሱ፣ ኣነ ደይ ገይረዮ? እግዚኣብሔር እኮ ገይርዎ። እግዚኣብሔር ንሽፍኖ ኣለና። እግዚኣብሔር ትእምርትን ተኣምራትን ዝገብር እኮ እሱ ክኸብር እዩ እምበር ንሕና ክንከብር ኣይኮነን። ስለዚ ከታልለካ ይጅምር ማለት እዩ። መታለሊ ስለ ዝኾነ ንኣእምሮቶም ዘይኣምኑ እንታይ ገይርዎ ኣሎ? የዕዊርዎ ኣሎ። ትእምርትን ተኣምራትን ገብር ምዃኑ ብቲ መወዳእታ ዘመን እውን ቃል ኣምላኽ ይነግረና እዩ። ኣብ ተሰሎንቄ ኸይድና ክንሪኦ ከለና ቃል ምስ ተዘርአ ቃል ይወስድ። ዘራኢ ኢሉ ገሊጽዎ ኣሎ። ንመደባት ወንጌል ንኸይፍጸም ይዓግት። ዋላ ብቐዳይ ይዛረብ ነይረ። ወንጌል ተባሂሉ ንመጽእ ሰባት ሓሙሽተ ሰባት ኢና፣ ሽዱሽተ ሰባት ኢና። ካብኡ ኣይበዝሕን። ሓደ ሓደ ግዜ 10 ንበጽሕ ማለት እዩ። ኣይደልዮን እዩ ሞትን ትንሳኤን ክእወጅ ኣብ ዓለም። ወዲ ኣምላኽ ክስበኽ ኣይደልዮን እዩ። ስለዚ እንታይ ይገብር? ጳውሎስ እንታይ ኢልና ኣሎ? ሓንሳእ ክልተ ሳዕ ዓጊትና ኣሎ ኢሉ እንታይ ገይሩ? ተዛሪቡ ማለት እዩ። ስለዚ እዚ ኩሉ ኣካይዶ ርኢና ኣለና። ነዚ እነፍርሰሉ ግን ኣጽዋር ኣምላኽ እንታይ ብምግባር እዩ? ብምልባስ። ደው በሉ፣ እንታይ ግበሩ? ኣጽዋር ኣምላኽ ልበሱ ኢልና ኣሎ። ጳውሎስ ኣብ ሮሜ ምስ ተኣሰረ እዩ ነቲ ወተሃደር ጽቡቅ ገይሩ ክዕዘቦ ጀሚሩ፣ ክሪኦ ጀሚሩ። እንታይ ዓይነት ዕጥቂ ተዓጢቑ እዩ ንሮማውያን ዘገልግል፣ ዝዋጋእ? ከጽንዖ ምስ ጀመረ ንሰብ ኤፌሶን ካብቲ ዝረኣዮ ሓሳብ ወሲዱ እንታይ ክገብረሎም ከሎ፣ ክጽሕፈሎም ከሎ ኢና ንሪኦ። ኣጽዋር ኣምላኽ እንታይ ክገብሩ ከም ዘለዎም፣ ክለብሱ ከም ዘለዎም፣ ከልዕልዎ ከም ዘለዎም፣ ኣልዒሎም ሓይሊ ኣምላኽ ክምልኡ ከም ዘለዎም ክነግሮም ከሎ ኢና ጳውሎስ ንሪኦ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉስ ኩሉ ምስ ኣስለጥኩም ደው ክትብሉሲ ብዘሎ ኣጽዋር ኣምላኽ እንታይ ግበሩ? ኣልዕሉ። ንመን እዩ ጸላኢ ደፊት ዝገብሮ? ንመን እዩ ዘታልሎ ተይልና ኣጽዋር ኣምላኽ ንዘይሓዘ ወተሃደር። ደጋጊሙ ጳውሎስ ደው በሉ፣ ደው በሉ፣ ሰለስተ ግዜ ድዩ ገለ ደጊምዎ ኣሎ ኣብዚ ሓሳብ፣ ኣብዚ ጥቕሲ ኸይድና ክንሪኦ ከለና። ስለዚ እንታይ ኢልዎም ኣሎ? ኣጽዋር ኣምላኽ ኣልዕሉ። ንምንታይ እዮም ኣጽዋር ኣምላኽ ከልዕሉ ደልዮም? እኪቲ መዓልቲ ኣላ፣ ሓንቲ መዓልቲ፣ እሱ ዝኣልማ፣ ዝጥጅኣ። ንዮሴፍ እኮ እግዚኣብሔር ኣምላኽ ምስኡ ከም ዘሎ ምስ ፈለጠ፣ ይጥጅኣሉ ነይሩ። እንታይ ክገብሮ? ከውድቖ። ካብ ናይ እግዚኣብሔር ክብሪ፣ ካብ ናይ እግዚኣብሔር ሓሳብ ከውፅኦ። ዮሴፍ ግን ንቑሕ ሰብ እዩ ነይሩ። ናይ እግዚኣብሔር ነገር ዝርዳእ መንእሰይ እዩ ነይሩ። እዚ ክፉእ ነገር እዚ ከመይ ገይረ ክገብሮ ኢሉ፣ ከመይ ገይረ እዚ ክፉእ ነገር ክፍጽም ኣብ ቅድሚ ኣምላኽ፣ ናይ እግዚኣብሔር ሓሳብ ኣብ ኣእምሮኡ ዝነበሮ መንእሰይ እዩ ነይሩ። ካብ ክፉእ ንክርሕቕ ዝወሰነ መንእሰይ እዩ ነይሩ። ሕጂ እኮ ትፈልጡ ዲኹም ካብ እግዚኣብሔር ንላዕሊ ሰብ ከም ዘፍርሃና? ሰብ እኮ ሓጢኣት ትገብር ተደልዩ ሕጂ እኮ ኣምላኽ እኮ ኣይኮነን ዝፈርህ። ዋይ፣ እታ ስቴጅ ክኸልኡኒ ተሪኦምኒ ደኣ በዓልተስ። ከምኡ ግን ኣይኮነን ክኸውን ዘሎ። ክፉእ ነገር ከመይ ገይረ ክገብር? በይንኻ ንስኻን ኣምላኽን ኮፍ ኢልካ ኮለኻ፣ ንስኻን ንሱን ኮለኻ፣ ከምቲ ናይ ዮሴፍ ማለት እዩ። ከመይ ገይረ እዚ ክፉእ ነገር ክገብር ትብል? እኪቲ መዓልቲ ኣላቶ። ኣብ ህይወትካ ስቓይ፣ ጓሂ፣ ሻቕሎት ከምጽእ ክድርብየካ፣ ይኣልም፣ ይሓስብ። That's why ኣጽዋር ኣምላኽ መሊስካ ደው ክትብል ዘለካ። እታ እኪቲ ኣንጻር ጽቡቕ እያ ዘላ ኣብዚ ቃል ዝተተርጒማ ዘላ። That's why ጳውሎስ እንታይ ዝብሎም ዘሎ? ኣጽዋር ኣምላኽ ኣልዕሉ፣ ምቅዋም እንታይ ክትገብሩ? ክትክእሉ፣ ደው ክትብሉ። ያዕቆብ እንታይ ኢሉና ኣሎ? ንእግዚኣብሔር ኣምላኽ እንታይ ግበርዎ? ተገዝእዎ፣ ረዚስት ግበርዎ ንሰይጣን፣ ተቃወሞ። ኣይግዛኣካን እየ፣ ብዋጋ ተዓዲገ፣ ኣምላኽ ክኸብረለይ እዩ ገዚእኒ፣ ንኣምላኽ ከገልግል እየ ተሓርየ፣ ንኣምላኽ ክዓጥን እየ ተሓርየ። ረዚስት፣ እምቢ በልዎ ኣብ ሓሳብኩም። ኣብዚ መዋቲ ስጋና ሓጢኣት ከይገዝእ እምቢ ክንብል ኣለና። እምቢ ንብለሉ ኸዓ ኣጽዋሩን ሓይሉን ክንምላእ ምስ ጀመርና እዩ። ነጊረኩም እየ፣ ንእሽተይ ጌት ተሂብካዮ ተንኪፍካ ክወጽእ ኣይኮነን ዝመጽእ። ዳዊትሲ ንባትሴባ ምስ ረኣያ ወሲዱ ምስኣ ክድቅስ ከሎ ገለ ብኡ ዝዛዘም ይመሲልዎ። ይጥጃኣ እዩ እታ መዓልቲ። ንቑሕ ክትከውን ኣለካ። ድቂ ትሕዘሉ መዓልቲ ኣዳልዩሉ ምሽ? ሽዑ ደቂሶም ከዓ ክፈላለዩ እንድዮም ሓሲቦም። እሞ ጠኒሰ እንዴ ደኣ ኢላቶ። ንሰብኣይ ኣምፂኻ። ሽዑ እንዳወሰደካ እዩ ዝኸይድ። እንዳርሓቅካ ኢኻ ትኸይድ። ድሓር ንርእሱ ምንታይ እዩ ረኺብዋ? ኣብ ቅትለት፣ ምሽ? ኣብ ብዙሕ ብልሽውና ረኺብዋ። ሽዑ ኩሉ ነገር ሓደ ደኣ ከምኡ ብል ነይሩ። ግብረ ሰዶሚ፣ ለይቲ ምንዝር ሓዲሩስ ምስ ተመለሰ ቀትሪ ቶርች ይገብረኒ እቲ መንፈስ ኢሉ፣ በቃ ብጓሂ፣ ብስቓይ ክኸይድ ከሎ ኸ ደፋፊኡ የውፅኦ ማለት እዩ። ስለዚ ዕድል ኣይንሃቦ። ኣልዕልዎ ኢሉና ኣሎ። ቃል ብቃሉ ትርጉሙ ሓደ ኣጋር ወተሃደር ሙሉእ ዕጥቂ ኣጽዋር ለቢሱ ክከላኸል፣ ከጥቅዕ፣ ሙሉእ ብሙሉእ ደው ክብል ኣለዎ። ነዚ ብሙሉእ ንሪኦ ዘለና ኣጽዋር ክለብስ ኣለዎ ክዋጋእ እንተኾይኑ። ኣልዕልዎ ኢልዎም ኣሎ። ከባቢ 69 ግዜ ተጠቒሱ ኣሎ እዚ ቃል። ክንሪኦ ስለ ዘይንክእል ማለት እዩ። ስለዚ እንታይ ግበሩ ኢሉ መጀመርያ? ደጊም ሕቖኹም ብሓቂ እንታይ ግበሩ? ተዓጠቑ። የሱስ ክርስቶስ እንታይ እዩ? መንገድን ሓቅን ህይወትን እዩ። ሰይጣን ከይና ክንሪኦ ከለና ኸዓ ንሓሶት እንታይ እዩ? ኣቦኣ እዩ። ካብ ርእሱ እዩ ኸዓ ዝሕሱ። That's why ኣብ ወንጌል ሓቂ ኣሎ። ናብ ጎይታ ምስ እንቐርብ ንሓቂ እንዳፈለጥናዮ ሓራ እንዳኾንና ኢና ንኸይድ። ንሓቂ ፍለጥዋ እሞ ንሳ ኸዓ እንታይ ክትገብረኩም እያ? ሓራ ከተውፃኩም እያ። ስለዚ እንታይ ግበሩ? ተዓጠቑ። እዚ ዕጥቂ እዚ ኸይና ክንሪኦ ከለና ነቲ ወተሃደር ጽቡቕ ገይሩ እንታይ ዝገብሮ እዩ? ገጥ ኣቢሉ ዝሕዞ። ሴፉ ከይተረፈ ኣብኡ እንታይ ይገብር? የቐምጥ ማለት እዩ። ቅናት፣ ቁልፊ፣ ዕጣቕ፣ ድሉው ምዃን፣ ርእስኻ ምድላው፣ ንመንፈሳዊ ንጥፈታት ድሉው ምዃን፣ ካብ ኣህዛብ ተፈሊኻ ንኣምላኽ ምንባር፣ ገጥ ሕቖኹም ተዓጠቑ ኢሉና ኣሎ። ከምኡ ዶ ኣይኮነን ኢልዎም ጴጥሮስ? ዝጸዋዓኩም እንታይ እዩ? ቅዱስ እዩ። ሕቖኹም እንታይ ግበሩ? ተዓጠቑ። ንዕኡ ክትነብሩ፣ ንዕኡ ክትፍለዩ። ኣብ መጽሓፍ ቅዱስ ከይድና ክንሪኦ ከለና ምስ ኣህዛብ ክንሓብር፣ እቲ ናይ ኣህዛብ ኣካይዳ ክንከዶ ከም ዘይብልና ቃል ኣምላኽ ይነግረና እዩ ደጋጊሙ። ሓድሽ ኪዳን ብፍላይ ብምሉእ ከይድና ክንሪኦ ከለና መልእኽታት ማለት እዩ። ብዛዕባ ርግጸኝነትን ርትዓን ዘለዎ ሓቂ ኣብ ኤፌሶን እስኻትኩም ንክርስቶስ እንታይ ጌርኩሞ ኢኹም? ብኸምዚ ተማሂርኩሞ ኢኹም፣ ብሓቂ ተማሂርኩሞ ኢኹም እንዳበለ ጳውሎስ ክነግሮም ከሎ ኢና ንሪኦ። ስሕተት፣ ምድንጋር፣ ምትላል፣ that's his weapon ማለት ናቱ ኣጽዋር እዚ እዩ። ናብ ጎይታ ምስ መጻና ግን ሓቂ እንዳፈለጥና ንኸይድ ማለት እዩ። ብዛዕባ ሓቂ ብፍላይ ከምቲ ኣምላኽ ዝገልጸሎም ሓቂ ኢሉ ገሊጽዎ ኣሎ ኣብ ሮሜ። ንሓቂ እንታይ ይገብርዎ? ብሓሶት ከም ዝሽፍንዎ እዩ ዝነገረና። ስለዚ ድርዒ ጽድቂ ለቢስና እንታይ ክንኮን ኣለና? ተዓጢቕና ዶ ክንብል ኣለና። ንሓሶት ኣቦኣ ስለ ዝኾነ ሓቂ ብምሓዝና ጥራይ ኢና ክንስዕሮ ንጅምር። ሕጂ እኮ ተዝሓትት ነይረ፣ ኣብዚ ክንደይ ሰዓታት ንቓል ኣምላኽ ግዜ ንህብ ኢለ ተዝሓትት ነይረ፣ ገሌና ካብ ወርሒ ሙሉእ ንባዕሉ ዓጺናዮ ኢና ሱቕ ንብል ማለት እዩ። The more ቃል ኣምላኽ ብዘጽናዕና ብዘንበብና ኢና ሓቂ እንዳተገለጸልና ዝኸይድ፣ ሓቂ እንዳበረሃልና ዝኸይድ። መጀመርያ ኣብ ህይወትና መጺኡ ዝገብረ እንታይ መሲልኩም? መጀመርያ ነገርካ ክሃርሞ ከሎ ምንባብን ምጽላይን ክህከየካ እዩ ዝገብረካ። እቲ ኣልቲሜት ጎል እሰን እየን። ምክንያቱ ቃል ከተንብብ ተጀሚርካ ንሓቂ ክትፈልጣ ክትጅምር ኢኻ። ክትጽሊ ተጀሚርካ ኸዓ እግዚኣብሔር ብመንፈሱ ክመልኣካ ክትጅምር እዩ ማለት እዩ። ካልኣይ ሓሳብ እንታይ ኢልዎም? ድርዒ ጽድቂ ተኸዲንኩም እንታይ ግበሩ? ቁሙ። ከባቢ 18 ኪሎ ግራም እዩ። ጎልያድ ከባቢ ናቱ ለቢስዎ ዝነበረ 57 እዩ። ሙሉእ ብሙሉእ እንታይ ግበርዎ? ልበስዎ። ንምንታይ እዩ ክሕሉ ሓደ ሮማዊ? እንታይ እዩ ክሕሎ እዩ ሓደ ሮማዊ ዝለብስ? ልቡ ከይህረም። ልብኻ ተረኺብካ ናብ ሓጢኣት ወስደካ ማለት እዩ። ኣብ ርኽሰት ስለ ዝዓይ ኣብ ጽድቂ ደው ክትብል ኣይደልየካን እዩ። ስለዚ ጽድቂ ኣምላኽ ቤተ ክርስቲያን ክበርህ ከሎ ንኣጋንንት እንታይ ይገብሮም? ሓደ ሮማዊ ክመጽእ ከሎ ነዚ ምስ ለበሶ ብርሑቕ ከሎ ኢኻ ትሪኦ፣ ሻይን እዩ ዝገብር። እግዚኣብሔር ኣምላኽ ቤተ ክርስቲያን ገይሩ ክብሩ ክገልጽ እዩ ዝደሊ። ድርዒ ጽድቂ ክንለብስ ይደልየና እዩ። የሱስ ክርስቶስ ብወዱ ብክርስቶስ እንታይ ጌርና እዩ? ኣድሒንና፣ ህያዋን ጌርና እዩ። ጃስቲፋይ ጌርና እዩ፣ ኣጽዲቕና እዩ። ክንቅደስ ከኣ ይደልየና እዩ። ሰብ ካብ ጽድቂ ክርሕቕ ተጀሚሩ ናብ ሓጢኣት ከም ዝኸይድ ርዱእ እዩ። That's why ድርዒ ጽድቂ ለቢስና ደው ክንብል ዝደልየና። ንልቢ እዩ እንታይ ዝገብር? ዝሽፍን። ልቢ ክትንክፍ እዩ ዝደሊ። ነቲ ናይ ወንጌል ሰላም ምድላው ኣእጋር ከም ኣሳእን እንታይ ግበሩ? ኣእቲኹም ደው በሉ። ድሉው ምዃን ንውግእን ንወንጌልን። ኣክቹዋሊ ናይቲ ሮማውያን ጫማ ብግልባጡ ኮይንና ክንሪኦ ከለና ንኣሽቱ ዝኸውን እምኒ እዚ እንታይ ሓፂን ይገብሩሉ ነይሮም። ናብ ዓቐበት ክድይብ ከሎ፣ ኣብ ሑፃ ክኸይድ ከሎ መታ እንታይ ከይከውን ሸተት ኢሉ ከይወድቕ። ከምዚ ሕጂ ኩዕሾ ዝፃወቱ ብውሽጢ ምሽ በላሕቲ ነገራት ትግበሮ እዩ። ከምኡ ዓይነት ጫማ እዩ ነይሩ እቲ ጫማ። ንውግእን ንወንጌል እንታይ ክትከውን ደው ክትብል። ከምቲ ኣቐዲመ ዝበልኩኹም 6.5 ቢልዮን ህዝቢ ኣይደሓነን። ኣምላኽ ብኣና ገይሩ ወንጌል ክዛረብ ይደሊ እዩ። ምስናይ እዚ ኩሉ ነቲ ናይ ክፉእ ርእስን መንትግ ዘበለ ከተጥፍእሉ እትኽእሉ ዋልታ እምነት እንታይ ግበሩ? ኣልዕሉ። ኦፍ ኮርስ ምስቲ ዘለኒ ግዜ እቲ ሓሳባት ጥራይ እንዳተሓዝኩም ክኸይድ ግደድ ስለ ዘለኹ ማለት እዩ። ርሱን መንትግ ናብ ህይወትካ ዝድርብየሉ ሰዓት ኣሎ። እቲ ርሱን መንትግ እምነትካ እንተደርቢኻ፣ እቲ መንትግ እቲ ኣብ ህይወትካ እንተኣትዩ ብብዙሕ ነገር እዩ እንታይ ክገብረካ ዝጅምር፣ ከጨንቐካ ዝጅምር ማለት እዩ። ሮማውያን እንታይ እዮም ዝገብሩ ነይሮም? ናብ ውግእ ክኸዱ ከለዉ ኣብ ወሓዚ ቦታታት ተልዮም ነቲ ዋልታ እዮም ኣብ ማይ ዘእትውዎ። ኣብ ማይ ኣትዮም ከልዕልዎ ከለዉ እቲ ሩትን መንትግ መጺኡ ኣብቲ ዋልታ ክሃርም ከሎ ይመክኽ ነይሩ። ደው ይብል ማለት እዩ። ብምንታይ እዩ ርሱን መንትግ ዝሰድድ? ብፍርሒ ይዋጋእካ። ዲስካሬጅመንት፣ ተስፋ ክትቆርጽ። እምነት ዋልታ ሒዝካ ደው ተዘይልካ፣ እቲ ርሱን መንትግ እንተሃሪምካ፣ ናብ ከምዚ ዓይነት ነገራት እዩ ዝወስደካ። ደው ክትብል ይደልየካ እግዚኣብሔር። ብእምነት ደው ክትብል፣ ክትኣምኖ ይደልየካ። ኣብ መጽሓፍ ቅዱስ እኮ እግዚኣብሔር ሰማይን ምድርን ከም ዝፈጠረ፣ ባሕሪ ከም ዝኸፈለ፣ ሰማያት ከም ዝገበረ፣ ንእስራኤላውያን 40 ዓመት ከም ዝመርሖም፣ ኩሉ ከም ዝኽእል፣ ምዉት ከም ዘተንስእ፣ ለምጻም ኩሉ እኮ ንፈልጦ ኢና እኮ። ግን እኪቲ መዓልቲ ክትመጽእ ከላ ደው ክንብል ይደልየና ኣምላኽ። ዋልታ እምነት ሒዝና ደው ክንብል ይደልየና። ይሪኦ ነይረ፣ ኣብ ኣገልግሎት 20 ሰባት ከገልግሉ ጀሚሮም፣ ኣገልገልቲ ፉል ታይም ፓስተራት ኮይኖም፣ ኣብ 66፣ ኣብ 65 ዓመቶም በርዝደይ ከኽብሩ ከለዉ ሓደ ጥራይ ይተርፍ። 19 ይወፁ ካብቲ ላይን። ዲስካሬጅ ይገብረካ። ብሓዘን፣ ብፋይናንስ፣ ብስቓይ ይፍትን፣ ኩሉ ነገር ይገብር ማለት እዩ። ዳትስ ዋይ ኣብ መጽሓፍ ቅዱስ ትባዕ ጽናዕ እንዳበለ ዝነግረና ደጋጊሙ ማለት እዩ። ድብልቕልቕ፣ ዕግርግር፣ ኮንፊውዥን፣ ኮንፊውዝ ክትከውን ይገብረካ። እቲ ዋልታ ተደርቢኻዮ ማለት እዩ። ዋልታ ተሒዝካ ግን ከምኡ ክትከውን ኣይትክእልን ኢኻ። እቲ ትማሊ ዘሳገረካ ኣምላኽ ንዕኡ እንዳዘከርካ ኢኻ ንቕድሚት ትኸይድ። ዳብት፣ ምጥርጣር የጠራጥረካ። ሲድራቅ፣ ሚሳቅ፣ ኣብድነጎ እንታይ እዮም ገይሮም? ንኣምላኽ ተጠራጢሮሞ ድዮም? ኣይተጠራጠርዎን እኮ። ይኽእል እዩ ከናግፈና። ንዓኻን ንኣማልኽትኻን ግን እንታይ ንገብርን ኢና? ኣይንሰግድን ኢና። እቲ ዘሳገሮም ኣምላኽ ክዝክርዎ ጀሚሮም። ብዙሕ ግዜ ዝገብረና እንታይ እዩ? ኩሉ ዝገበረልና ኣብ ህይወትና የረስዓና። ክንጠራጠር ገብረና። ብኸምኡ እዩ እንታይ ዝገብር? ዝዓይማ። ዳትስ ዋይ ናይ ዋልታ እምነት ክንሕዝ ዘድልየና። ናይ ምድሓን ቁራዕ ርእሲ እውን ከነእቱ ቃል ኣምላኽ ይነግረና። ኣእምሮና ብቃል ክምላእ፣ ቃል ከነስተንትን፣ ኣተሓሳስባና እንታይ ክኸውን? ክሕደስ፣ ክንልወጥ፣ ነዛ ዓለም እዚኣ ዘይኮንና ክንመስል፣ ተለዊጥና ንኣምላኽ ክንፈልጦ፣ ፍቓዱ ክንርዳእ፣ ሓሳቡ ክንርዳእ፣ ንዕኡ ክንነብር እዩ ዝደልየና። ናይ መንፈስ ሴፍ ቃል ኣምላኽ እንታይ ግበሩ? ሓዙ። ንጢሞቴዎስ እንታይ ኢሉ ተዛሪብዎ? ንስኻ ግና ካብ እነመን ከም እተመሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብየሱስ ክርስቶስ ንምድሓን ከለብማኻ ዝኽእላ ቅዱሳን ጽሑፋት ፈሊጥካ፣ በቲ ዝተመሃርካዮን ዝተረዳእካዮ እንታይ ግበር? ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ተዳልዩ ፍጹም መታን ክኸውን መንፈስ ኣምላኽ ዝነፈሶ ጽሑፍ ከንብብ ኣለዎ። እንተ ዘይተመሊእኻ መንፈስ ኣምላኽ ኣብ ውግእ ከዘክረካ ኣይክእልን እዩ። ናይ መንፈስ ሴፍ ሓዙ ኢሉ ዘሎ ኣብዚ እንታይ ክትገብረሉ እዩ? ክትከላኸለሉ እዩ። ከተጥቅዓሉ፣ ሶሪ። እንተ ዘይተመሊእካ መንፈስ ኣምላኽ ከዘክረካ ኣይክእልን እዩ። እንተ ዘይብልካ ብመንፈሱ ክገልጸልካ ኣይክእልን እዩ። ስለዚ ቃሉ እንታይ ክንገብር ኣለና? ክንምላእ ኣለና። ብኹሉ ጸሎት ልማኖን ኩሉ ሳዕ ብመንፈስ እናጸለኹም፣ ምስ ናይዚ እውን ብኹሉ እናተጸመምኩም ስለ ቅዱሳት እንታይ ግበሩ ኢሉና ኣሎ? ብመንፈስ እንዳጸለና፣ ሓይሊ እንዳተመላእና ደው ክንብል ይደልየና እዩ። ክንጽሊ ኢና። ኣጽዋርካ ክለብስ ኣንቅሓኒ በሉ ኣሕዋተይ። ኣብቲ ናይ ውሽጢ ሰበይ ክብርትዕ። ሰራቒ ክሓርድ፣ ከጥፍእ፣ ክቐትል እዩ ዝመጽእ። ክንዓቢ ኣይደልየናን እዩ። ብፍልጠት ኣምላኽ ክንልወጥ ኣይደልየናን እዩ። ንኣምላኽ እንዳፈለጥናዮ ክንከይድ ኣይደልየናን እዩ። ስጋና ህያው ቅዱስ መስዋእቲ ጌርና ንኣምላኽ ክንህቦ ይደልን እዩ። ኣልዕሉ ኢልና ኣሎ። ኣዚዝና ኣሎ ጎይታ። ኣጽዋር ኣምላኽ እንታይ ግበሩ? ኣልዕሉ ኢልና ኣሎ። ኣጽዋርካ ከልዕል ርድኣኒ በሉ ኣሕዋተይ። ኣባኻ ክውከል ደግፈኒ። ቃልካ ከንብብ ርድኣኒ። ርድኣኒ በልዎ። ነታ እኪት መዓልቲ ምቅዋም ክኽእል ኣጽዋር ኣምላኽ ክለብስ ርድኣኒ። ደው ክብል ደግፈኒ በልዎ። ኣባኻ እውከል ኣለኹ፣ ሓይለይ ይመለስ በሎ። ሓይልና ይመለስ ናይ እግዚኣብሔር መንፈስ፣ ሓይልና ይመለስ፣ ርድኣና ናይ እግዚኣብሔር መንፈስ። ኣብቲ ናይ ውሽጢ ሰብና ክንብርትዕ ደግፈና፣ የሐይለና፣ የሐይለና ናይ እግዚኣብሔር መንፈስ። ናይ እምነት ዋልታ ክንሕዝ ርድኣና፣ ናይ ወንጌል ሳእኒ ክንለብስ ርድኣና፣ ድርዒ ጽድቂ ክንለብሶ ደግፈና ብጎይታ ብኢየሱስ ክርስቶስ ናዝራዊ። ይደልየካ ኣለኹ በሉ ኣሕዋተይ። ብዘይ ብኣይ ሓንቲ ነገር ክትገብሩ ኣይትክእሉን ኢኹም ኢልና ኣሎ። ብዘይ ብኡ ሓንቲ ክንገብር ኣይንክእልን ኢና፣ ክንዓይ ኣይንክእልን ኢና። እሱ ኣጽዋር ምስ ዝመልኣና ፍቓድና ይደሊ እዩ፣ ይእዝዘና እዩ ዘሎ። ኣልዕሉ ይብለና ኣሎ። መጺና እንተ ዘየልዒልና ክህበና ኣይክእልን እዩ፣ ከዕጥቀና ኣይክእልን እዩ። ኣጽዋርካ ክዕጠቕ ርድኣኒ በልዎ። ከም ንፉዕ ዓቀይታይ ኮይነ ክዋጋእ ደግፈኒ በልዎ። ደው ክብል ርድኣኒ። መንፈስ ቅዱስ ብኩሉ ነገር ክትረድኣና ንጽሊ ኣለና። ኢድካ ኣብ ልዕለና ትኹን እግዚኣብሔር፣ ኢድካ ኣብ ልዕለና ትኹን፣ ሓይልኻ ኣብ ልዕለና ይኹን። መንፈስ ቅዱስ ኢድካ ንደልያ ኣለና። ብዘይ ብኣኻ ሓንቲ ክንገብር ኣይንክእልን ኢና። ኣበርትዓና ኣብቲ ናይ ውሽጢ ሰብና፣ የሐይለና ኣብቲ ናይ ውሽጢ ሰብና። ኩሉ ዓለም በቲ እከይ ተታሒዙ ኣሎ። እግዚኣብሔር ኣምላኸይ ጥሒስና ንወጻሉ ጸጋ ሃበና፣ ሓይሊ ሃበና፣ ጉልበት ሃበና። ኣይ ብኽእለትኩምን ኣይ ብሓይልኹምን ብመንፈሰይ ኢልካና ኢኻ። መንፈስካ እዩ ዘበርትዕ፣ ሓይልኻ እዩ ዘበርትዕ፣ ጉልበትካ እዩ ዘዕጥቕ። እግዚኣብሔር ኣምላኸይ ኣጽዋር ኣምላኽ ክንለብስ ደግፈና። ኢድካ ምሳና ትኹን እግዚኣብሔር ኣምላኽ። ብርታዐ ይኹን ኣብቲ ናይ ውሽጢ ሰብ፣ ሓይሊ ይኹን ኣብቲ ናይ ውሽጢ ሰብ። መንፈስ ቅዱስ ቅንያቱ ክፉእ እዩ። ግዜ እንዳዓደግና ከም ለባማት ክንመላለስ ርድኣና፣ ክንምላእ ኣጽዋርካ ደግፈና ብጎይታ ብኢየሱስ ክርስቶስ። ውዲቱ ኣይትስሓትዎ ኢልካና ኣለኻ። ስፍራ ኣይትሃብዎ ኢልካና ኣለኻ። እግዚኣብሔር ክንነቅሕ ርድኣና። የዒንትና ይከፈት። ከምቲ ንስኻ ትደልዮ ኮይና ክንዋጋእ ርድኣና። ቅልስና ምስ ሕልቅነት እከያት መናፍስቲ ኣብ ኣየራት እዩ። ኣየር ቀዲድና ክንወፅእ ርድኣና ብጎይታ ብኢየሱስ ክርስቶስ። ናብ ክብርኻ ክንኣቱ እግዚኣብሔር ኣምላኽ ደግፈና። ኤላ ፖንቶ የኪያስታ ኤላ ላላላላስቶ። ናይ እግዚኣብሔር መንፈስ የሐይለና ኣብቲ ናይ ውሽጢ ሰብና፣ ኣበርትዓና ኣብቲ ናይ ውሽጢ ሰብና፣ ሓይልና መመሊሱ ክሕደስ ደግፈና። መንፈስ ቅዱስ ናባኻትኩም ምስ ዝወርድ ሓይሊ ክትቅበሉ ኢኹም ተባሂሉ ተጻሒፉ ከም ዘሎ፣ ሓይልኻ ሎማዓንቲ ይተንክፈና። እቲ መንፈስ ብእግረይ ኣተወኒ ተባሂሉ ተጻሒፉ ከም ዘሎ፣ ንኣገልግሎት ዝኸውን ሓይሊ ሃበና እግዚኣብሔር ኣምላኸይ። ብመንፈስ ተቓጸሉ፣ ንእግዚኣብሔር ኣገልግሉ ኢልካና ኣለኻ። ከነገልግለካ፣ ክንፍለየልካ፣ ንዓኻ ክንነብር ርድኣና ብጎይታ ብኢየሱስ ክርስቶስ። ድኻም ዘበለ ካብ ህዝብኻ ይቀንጠጥ። ድኻም ዘበለ ካብ ህዝብኻ ይለዓል፣ ይለዓል ብጎይታ ብኢየሱስ ክርስቶስ። ኣበርትዓና፣ ተበርትዕ ኣምላኽ፣ እትሐይል ኣምላኽ፣ ናይ እንደገና ኣምላኽ። ምለሰና ናባኻ። ኣርሒቕና ከይንከይድ ርድኣና። ምለሰና ናባኻ። ኣባኻ ሰላም ኣሎ፣ ዕረፍቲ ኣሎ፣ ሓጎስ ኣሎ፣ ደስታ ኣሎ። ዓለም እትህበና ሓጎስ እስኻ ከም እትህበና ሓጎስ ኣይኮነን። ኣብቲ ናይ ውሽጢ ሰብና ሰላምካ ይምልኣና። ኣብቲ ናይ ውሽጢ ሰብካ ሓጎስካ ይምልኣና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። መሰዊታት ይተሓደስ፣ መሰዊታት ይተሓደስ። ናይ ቃል ምጽማእ እግዚኣብሔር ሸውሃት፣ ሎማዓንቲ ሸውሃትና ይመለስ። ንዓኻ ክንናፍቕ ርድኣና። ብዘይ ብኣኻ ህይወት የብልናን። እስኻ ኢኻ ቅድስናና፣ ጽባቐና፣ ምድሓንና፣ ፍልጠትና የሱስ። ንደልየካ ኣለና የሱስ፣ ንደልየካ ኣለና የሱስ። ናባኻ ምለሰና፣ ዓለምን ፍትወታን ትሓልፍ እያ። ጉያና ክንውድእ ርድኣና። ሰናይ እምነት ገድሊ ክንጋደል ደግፈና። ከይንወፅእ ደግፈና። ከይተታሊልና ካብ መስመር ከይንወፅእ ርድኣና። ብሓላፊ ነገር ከይውሰድ ኣእምሮና ርድኣና። ተፈታዊ ዘበለ፣ ንጹህ ዘበለ፣ ደግ ዘበለ፣ ሓቂ ዘበለ፣ ክቡር ሓሳብ ዘበለ ብመንፈስካ ተመሊእና ክንሓስብ ርድኣና። ንዓኻ ከነኽብረካ ደግፈና። ምዕባይ ይኹን ኣብ ህይወትና፣ ምልዋጥ ይኹን ኣብ ህይወትና። ብጥበብ ምልኣና፣ ብምስትውዓል ምልኣና። ካብዚ ሰዓት እዚ ምብዝባዝ ኣይኹን ኣብ ህይወትና። ነቒሕና ደው እንብለሉ ዘመን ይኹን እግዚኣብሔር ኣምላኽ። ጉልበትና ስለ ዝመለስካዮ ስለ ትረድኣና ነመስግነካ ኣለና። ዓቢ ስለ ዝኾንካ ተባረኽ። ስለ ኩሉ ነገር ነመስግነካ ኣለና። የሱስ ክርስቶስ መንገድን ሓቅን ህይወትን እዩ። ኣብ ትሕቲ ፀሓይ ክንድሕነሉ ንኽእል ካልእ ስም ንሰብ ኣይተዋህበን። ምድሓን ብኡ እዩ። ምድሓን ብኡ እዩ። ሰብ ብልቡ ኣሚኑ ብኣፉ ተዛሪቡ ይድሕን ይብለና። ነዚ ጎይታ እዚ ክፈልጦ ይደሊ እየ፣ ነዚ ጎይታ እዚ ክስዕቦ ይደሊ እየ ዝብል ኣብ ማእከልና ንዕኡ ብምእማን ብስሙ እንታይ ኣሎ ኢልና ኣሎ? ሕድገት ሓጢኣት ኣሎ። ብእምነት ብጸጋ ዘድሕን የሱስ። እግዚኣብሔር ኣምላኽና ተባረኽ። ስለ ዝረዳእካና ተባረኽ። ስለ ዘንቃሕካና ተባረኽ። ካብ ዘለኣለም ንዘለኣለም ንዓኻ ንበይንኻ ክብርን ምስጋናን ይኹን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር መመሊሱ ምስትውዓልን ጥበብን ይሃብኩም። እግዚኣብሔር ክፉእ ካብ ቤትኩም የርሕቕ። እግዚኣብሔር ብጥበብን ብምስትውዓልን ይምላእኹም። ፍረዩ፣ ሰስኑ፣ ብዝሑ። ስለ ኩሉ ነገር ንባርኸካ ብክርስቶስ ኢየሱስ ስም ኣሜን። ተባረኹ።